ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ፣ ሰላም ለእናንተ ይሁን። ውዴ እንዴት ነህ ዮናታን? በጣም ደህና ነኝ እኔ ፍቅር። ደህና ነሽልኝ? አለሁልህ ውዴ። እንዴት ነህ? እንዴት ነህ የኔ ፍቅር? እየራብሽኝ ቤታ፣ እየራብሽኝ። እኔስ በመሀል በመሀል ትጠማኛለህ ውዴ፣ ውዴ። የኔ እናት። የኔ ፍቅር፣ የኔ ሽቅርቅር። ጓልኩም ሃብና ከነ እንዲና መፂና ኸዚ ከም ኣዕርኽቲ ብዙሓት ሕማቕን ፅቡቕን ሓሊፍና መፂና ኢና። ፍሉጥ እዩ። ካብ ሶንጎ የየ ዝኾነ መልክዕ ሒዙ ወይዘሮ ትመስል ጓልኩም ሃውና እዩ። ጀምሪ እስኪ ዝሓፍተይ፣ ጀምሪ። እሺ ፍቕረይ፣ ኣነ ከዓ ክገልጸልካ እየ። ጽን ኢልካ ብእዝንኻ ዘይኮነስ ብልብኻ ስምዓኒ፣ እሺ ዶ? ስምዓያ። ጀምሪ። ካብ መዓሙቕ ልበይ ዝነቐለ፣ ካብ ሰራውር ደመይ ዝፈልፈለ፣ ብዕምበባታት መሮር ዘጋየጸ፣ ብግሩም ክእለትካን ጥበብካን እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። በዓለገ፣ ነውራም በዓለገ። ይህንን ቪዲዮ ብለህ ለቀቅ። ቀበሌ። ዘይበልኩኒ የለን። ዘይበልኩምኒ የለን። ከም ታቦት ለሚነ። ከም ታቦት ለሚነ። መታወቂያ ክብል ዝተሳቐዋይ ኣነ። ሕረር ኣቢሎምካ። ዕንክሊል ኣይትበል፣ ብዙሕ ኣይትጓዓዝ፣ ካብ ጉይይ ምውዓልስ ክሳድ እዩ። ክሳድ ምሓዝ። ሕነቆ፣ ሕነቆ። ኣይሓዝኩኻን እምበር ዋላ ሓንቲ ነገር፣ ለካ ፈዛዝ ኢኻ ዘይርደኣካ። እዋ ትርድኣታ ተጠየቕና፣ ሓንቲ ፍንጃል ንሃብኩምና። እዋይ ዘይጠቕማና እንታይ ክንገብር ጨኒቑና። ኣይትደንጉየኒ ተሪር እዩ ውሳነይ፣ ተዘይደፊዕኻንስ የለን እዩ ዝግነይ። እዚኣ እያ እኒኣ፣ ኣኹላ እያ። ኣብቲኣ ኢልካ፣ ኣብዚኣ ኢልካ፣ ተዘይደፊዕካ የለን ዝፍጸም ነገር። ተዘይከፊልካ ዝውዳእ ነገር የለን። ኣይመስለኩምን ቤተሰብ? ግዜ ተቐይሩ። ግዜ መልሰልና ናብ ናይ ቀደም ዶ ክንብል። ሎሚ ጸቢቑ ክንብል ዝግበአናሲ ቀደም ጽቡቕ ነይሩ ክንብል። ኣረ ንሕደግ። ኣረ በጃኹም ስለ እስቲ እንዳቐጸልና ቤተሰብ ሓሳብኩም ኮመንት ተቐምጡ። ጂንየስ ምዃንካ ለርእዩ ሰለስተ ቀንዲ ምልክታት። ቀዳማይ፣ እሺ። ጽሑፍካ ካብ ናደርሆ ዝገደደ ተኾይኑ ማለት እዩ። ካልኣይ፣ ትፈልጦ ነገር እሺ። ምክፋል ለይትስስዕ ተኾንካ ንስኻ ማለት እዩ። ሳልሳይ፣ ካብ ምድቃስካ እሺ። ኣርፊድካ ትለዓል ተኾንካ ንስኻ ብጣዕሚ ጂንየስ ኢኻ። ብጣዕሚ ጂንየስ ኢኻ። እ? ጂንየስ ኢኻ። ጀነስ ኢኻ ሒዝኩም ኢኹም ቤተሰቦ፣ አ? እንዳቐጸልና በሉ። ተደጊማ። እም? እንታይ እያ ተደጊማ ብሮ? እስቲ እዛ ቪድዮ ሓይራ ንሪኣ። ገንበር ገንበራስ ንዓይ ትመስል። ግንባር ግንባራ ንዓይ ትመስል። ጋይስ፣ ተደጊማ ኸዝላ ባዕላ። እንታይ ትሬንድ እዩ ሳዕስዕ እዚ? ዓዲ ጓል የለዋ ኣይደል? ዓዲ ጓል የለዋ ኣይደል? እንድሕር ሃምዚ ኮይኑ ክርስትና ስእልኩም ገበሩ። እንታይ ኢላ ትደፋእኻ? ዋ፣ ኣብ ሓንቲ ዳስ ዓብዩ ንእሰዩ ተመርዕይወ። ካሜራማን ዶ ዓለ ይወዓል እዩ። ዋ፣ እሱ መፅያ ሃምዚ ኣገባር ፎቶ ክትለዓል እሱ ምስ ከደ ሃምዚ። መፅያ ሃምዚ ኣገባር እሱ ምስ ከደ ሃምዚ። ዋ፣ እዚኣ ንኩልና ፅብቕቲ ይኮንቲ። ፎቶ ጥራይ ወፂላ። ድሕር ድሕሪ ሰሙን ቪድዮና ለምፀና ኢላቶ። ካሜራማን ለምፅዮ፣ ነቶም መርዓቲ መርዓዊ ተሃቦ፣ ገንበር ገንበር ኣስላ ኣይትመስል። ኧረ ቅንዕ በልክን ብቅንዕ ተትብል ገጽ ክልኣ ክትመስል ነይራ እዩ። እዚኣ ግን ዋላ ድፍእቲ ደስ እኳ ትብለካ ዋላ ትኾን። ኣይ ናማና እየ እዚኣ ማ ደስ ኣይትቐይሕ ዋላ ትኾን። እንታይ እዚ ኸ ደው ኣባሃና ለይብሉ ክርስትና። ንካሜራ ዘይትምቹ፣ ንካሜራማን ዘይትምቹ ጓል ኣይመስለኩም ቤተሰብ? እስቲ እንዳቐጸልና። ሰላም ዲ ሊስትሮ። ሰላም። ኦሪጂናል ፓንት ደሊ ነይረ። ፓንት? ምረጽ፣ ምረጽ፣ ኾነ ኦሪጂናል ፓንት። ታፍታ እያ ሰማያዊት ክንደይ እያ? 4500። እ? 4500። ነቲ ብታንቲ፣ ብታንቲ እኮ እዩ። 4500 ኦሪጂናል እዩ። ኣንታ ስረ እኮ እንደዚ የለ። እዚኣ ተጠራጥር እያ። እንታይ? ጓልካ ይትለፍቱ ሽቲ። በዓለገ፣ ነውራም በዓለገ። ኣዎ፣ ጋል ይሸጠልካ ዘሎ ይመስለና፣ ኣነ ከም ሓሳብ ኣይመስለኩም? ተዘይኮይኑማ፣ ንብታንተይ 4500 ከቢድ እዩ። ኣይመስለኩም ቤተሰብ? እና ሓሳብኩም ኣቕምጡ። መስቀል ኣበይ ነኽብሮ? ኣበይ ይሕሸና ብሮ? እስቲ እዛ ቪድዮ ሓቢርና ንረኣያ። ፍታ ነገስ ባ። ኣቤት። መስቀል ኣበይ ኢኻ ተኽብሮ? የኽብሮ ደስ ኣይብለለኒ። ንስኻ ዲኻ ክትእዘኒ? ክላብ ፍቕሪ ደስ የኾነ ዝብለካ። ጅና መስቀል ትርጉም። ኣይ እሞ ፈሊጥካዮ ኣታ ርጉም። መቐለ ኣዲግራት ላባልኩም ካብ ተናቕሩ ዕድመ ትኸደኩምላ እሞ ሓዳርኩም ግበሩ። እቲ መስቀል ሓደ፣ እቲ ህዝቢ ሓደ። እንተወሓደ ንምንታይ እባ ሰብ ይፈላለ ኣሎ? ብሓደ ኮይና ለይነኽብሮ እቲ መስቀል። ኣይ ወድኖ፣ ቤት ፈሪሳ እዚኣ። ድዋዕ ይበል። ብዓብዩ ዓዲ ላፍርሱስ። ኣይ፣ ወይ ባይዘወይ፣ እወ። ደስ ደስ ትብል ሓሳብ እዩ ኣልዒሉ እዚኣ። ደስ ትብል ሓሳብ እዩ ኣልዒሉ። መቐለ እዩ ዝኽበር፣ ዓዲግራት እዩ ዝኽበር እናበልኩም ሰብ ትፈላልዩ ዘለኹምማ። ስርዓት ግበሩ። ስርዓት ግበሩ። እቲ በዓል ክብረ በዓል ሓደ እዩ። ኣብ መቐለ ይደምቕ፣ ኣብ ዓዲግራት ይደምቕ፣ ኣብ ኣኽሱም ይደምቕ፣ ኩሉ ሓደ እዩ። ዝፈልዮ ተኣምር የብሉን። እና ኣብ ዓገመ ይድምቕ ዘሎ ዝኽበር፣ ኣብ መቐለ ይድምቕ ዘሎ ዝኽበር እንዳበልኩምሲ ዘይኮነ ተኣምር ኣይትፍጠሩ። ሓድሽ ትውልዲ እውን ናብ ከምኡ ዓይነት መንገዲ ኣይትእትዉ። ኣይመስለኩም ቤተሰብ? እስቲ እንዳቐጸልና ሓሳብኩም ለኩም እንተቕምጡ። ኣቱም ሰባት፣ ዝካብ ገዝኡ ልወፀ ከይተመለሰ፣ ሰሙንና መዓልቲ ከም ቀልዲ እናገስገሰ፣ ሱቕ ኢሉ ልርኢ መንግስቲ ስለምንታይ እምነት እና ደሞዝ ልኽፈሎ ካብ ባሕቲ ናብ ባሕቲ? ስለምንታይ? ውሉድ እንድሕር ለይፍቀደሉ ዳግም ገጸ ኣቦኡ ንምርኣይ ስለምንታይ? ሰበይቲ እንድሕር ለይፍቀደላ ገጽ ሰብኣያ ገጽ ኣሚና ንዳግም ንምርኣይ ስለምንታይ? ዝልወፀ እንድሕር ለይፍለጥ ኣበይ ከም ለሎ እቲ ደሃይ ስለምንታይ? ዝእምነቱ፣ ፍቕሩ፣ ተስፍኡ፣ ሃፍቱ ለሃበ ንምንታይ ይፍረደሉ ዝዓብዪ ስቓይ? ስለምንታይ? ህዝቢ ማለት እኮ መንግስቲ እኮ እዩ ከይትብሉኒ ጥራይ። ንሕና እንትንዓብር እሱ ልምቸዮ ተለይህሉ ድዩ ዓብዪ ኣፈላላይ? ስለምንታይ? እ? ስለምንታይ ትኽክል ማርያም? ስለምንታይ? ስለምንታይ እዚ ኩሉ ዋጋ ዝኽፈል? ስለምንታይ? ስለምን ምቾት? ስለምን ናይ መን ምቾት እዩ እዚ ኩሉ ዋጋ ዝኽፈል? ብጣዕሚ ሓሪፍ ጥያቄ እዩ። ኣረ መልሶ ኮመንት በጃኹም፣ ኣረድኡኒ። ምርዳእ እዩ ኣለና። ስለምንታይ እዚ ኩሉ ዋጋ ዝኽፈል? እና መልሲ ይስእነሉ ኣለኹና። እስቲ ሓሳብኩም ኣብ ኮመንት ኣቕምጡለይ ቤተሰብና እንዳቐጸልና። ዓሻ መርዓዊ ይላል። ስምዒ እንደ ሰበይተይ፣ ሓዳር ከመይ እኒኤ? ሎሚድክዮ ዶ? ጽቡቕ፣ ምስኻ ኮይነ ዳ ተኸፍአኒ። ዋይ፣ ተመስገን፣ ተመስገን። ኣንታ ፍቕረይ፣ ወይ። ዝኾነ ሰርፕራይዝ እንዲ ዳ ክነግረካ ደልየ። ናይ ምንታይ ሰርፕራይዝ? ማሊ ሕክምና ከይደ ቸክ ገይረ። ጠኒሰ። ናይ 2 ወርሒ ነብሰ ጾር። ዋ፣ ዓሻ ጌርኪ ክትወስኒ ዘለኺ? ካብ ንምርዖ እኮ ሓደ ወርሒ ኢና ጌርና። ከመይ ጌርኪ ናይ 2 ወርሒ ጥንስቲ ትብሊ? ስምዐኒ እሞ ፍቕራይ። ወርሒ ሙሉእ ዳ ቀትሪ እኒኤ። እወ። ወርሒ ሙሉእ ከኣ ለይቲ። እወ። ክልቲኤን ክድመራ ከለዋ ክንደይ ይኾን? ኣሃ፣ ኣንቲ ፍቕረይ፣ ኣነ ድማንስ ከመይ ኢላ እያ ካልእ ውሽማ ድያ ሒዛ ገለ እኮ ኢለ ነይረ። ይቅርታ ግን ዘይኣመንኩኺ። ይቅርታ። ኣረ በጃ ሓደጋ፣ ኣረ በጃኻ። ዕሽነትካ ንእሸን ቅንስ ኣብለሉ። ኣይመስለኩም ቤተሰብ? ንእሸን ርግዕ ኣብሎ። ኣይመስለካን? ከም ሓሳብ። ኣይተብዝሓዮ። ንእሸን ርግዕ ኣብሎ። ወይ ለሰብ ኣማኽር። ኣይመስለካን? እስቲ እንዳቐጸልና ሓሳብኩም ኣብ ኮመንት ኣቕምጡ። መጺኻ ዶ? ዘርኣብሩኽ ይላል። ዋይ፣ ኩሉ ገዚእኽዮ። ኣይተስምዕዮ፣ ኣይተስምዕዮ። ኣፈይ ምልእ ኣቢለ እምበር። ጓለይ፣ እሞ ጽቡቕ ጽቡቕ ዶ ሂበናኺ? ባዕልኺ ምምራጽ ትኽእሊ ኢኺ። ኖ፣ ባዕለይ እባ ጽቡቕ እየ መሪጸ። ዋይ፣ ጽቡቕ እስቲ ንሪኦ እሞ። ረእዮ እስቲ። ዋይ፣ ባናና እውን ኣምጺኺ። ዋይ፣ ባናና? ኣቲ፣ መምን ሕሙም ክንጥይቕ ኢና ኢሉኪ? ዋይ፣ ኣራንሺ ለ። ዋይ። ዋይ ታምራት ጓለይ። ዋይ። ኣኺልክስ እዚ ኣምፂኺ። ዋይ። ዋይ። ኣይገዝእቲ ኣስቤዛ። ኣስቤዛ ኣይገዝእትን። ኣቨካዶ። ዋይ። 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 ማንጎ እውን። ዋ። ኣብ በረኻ ከድኪ ደኣ ኣሪኽየን መፂእኺ ትኾኒ? ቅርሺ። ጓልዛ ዋግ። እስተን ዕሹጋት ረእየን። እንታይ እየን፣ ቀላጥ ሽንኩርቲ ድዩ እኒኦ? ኣቕሊጣቶ ቀላጥ ሽንኩርቲ። ኣቕሊጣቶ። ኖ፣ ኖ። እዚ ኣፕል እዩ። ብጣዕሚ እየ ዝበልዕ ነይረ ኣፕል። ንጥዕና ጽቡቅ እዩ። ዋ። ሰብኣይ ዓቢዱ። ዋይ፣ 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 ዋይ። ኣይ፣ ሰሓቐይ ዶ ለምለም ዓይኒ? ንበዓል ሽንኩርቲ ትረእይኒ። ኣልሽለይ እስቲ ንበዓል ኮሚደረ፣ ንበዓል ድንሽ ዋን ኣበይ እኒአው? ኣበይ እኒአ ኣልሽለይ እስቲ? ኣልሽለይ እስቲ። የለውን ንሶም። እሶም ኣብዚ ኣይኣትውን። ድንሽ። ኣበይ እኒአው ንበዓል እሶም ኮሚደረ? ኣይኣትውን ኣብዚ ዘረባ። ኣበይ እኒአው ንበዓል ሽንኩርቲ? ካልኦት መተዓዊቱን ኣበይ ኣለዉ? ኣልሽለይ ባን ንበዓል ኮሚደረ መተዓዊቱን። ኣበይ እኒኦ? ኧረ የለዮ። መተዓዊቱን ሽጉርቲ። ኣበይ ደኣ እኒኦ ኣስቤዛ? ዋ፣ ኣብኡ እኮ እኒኦ። እዚ ደኣ እንታይ ክንገብሮ? ዋ፣ ኣቲ ዶ ጽማቕ ድና ክንከፍተሉ? ንምንታይ እሞ ኩሉ ግዜ ሓደ ዓይነት ምግቢ ጥራሕ ንበልዕ? ኮንተንት እኮ እዚ ይበልጽ። ኣቲ ሶሊ። ኣይ። እዚ ኸታ እዩ። እዚ ኸታ እዩ። እዚ ኸታ ኮነ ሕዝግዮ መጽኺ። ለሚን እኮ ጽቡቕ እዩ ንፍሩት፣ ንከብድና ፍሩት የድልየን። ኣይትፍረይ። ኣይትፍረይ። ለምለም ዓይነይ። ሰሙን እዚ በቃ ኣሸኪትና ጸብሒ ንጸብሕ። ቁርስና ኣራንሺ፣ ምሳሕና ባናና፣ ባናና። ድራርና ዘይተኣኽለልኩ እዩ። ኣቦይካዶ ኣፕል እውን ሓላ ሓሊፍና ዋላ። ዋ፣ ኖ፣ ኣፕል ከይትበልዑለይ፣ ኣነ ኣፕል እየ ዝፈቱ። ኖ፣ ኖ። ንስኺ ዘን ለሚን ኢኺ ትበልዒ። ዋ፣ ስርዓት ግበሩ ፋዘር። ከም ሎሚ እኳ ኣስቤዛ ዝበዝሖ ጸብሒ ተራእዩኒ ኣይፈልጥን። ኣታ፣ በቃ ስቕ ኢሉ ብውዑይ ሽሮሲ፣ ጉዕ ገይራ፣ ኣምስ ገይራ፣ ሆቀጭ ኣቢላ። ወሪሩኒ። ካብቲ ውዑይ ክወርዱ። ከመይ ገይረ እሞ? እዛ ውዕይቲ እንዶ ውዒኻለይ ይብላ ኣምጺኣትልና። ፋዘር ግን ኣመጋግባ ኣይትኽእሉን። ኣቲ ስቕ በሊ። ዋላ ደፊረ ገንዘበይ ሆጭ ኣቢለ ይግዛእ ይብለኪ ኣለኹ። ሓሚመ እኮ ሰብ ገዚኡለይ ይፈልጥ እኮ እዩ። ሒዙለይ እኮ መፂኡ ይፈልጥ እኮ እዩ። እዚኦም ስለ ዘይትበልዑ ኢኩም እሞ ሓሚምኩም። ኣቲ ክትሕምኒ እባ ደሊኺ እዚኣቶም ገዚእኽለይ መፂኺ። ሽና ሃቡና ኣፕል ክበልዕ። ብልዒ ውሰዲ። ኣይትረብሻ። ማርያምን ሞራል፣ ሞራል፣ ሞራል። ኣይግቦን ንዘረእሩኽ ማርያምን። ድምቀት ናይ እንዳ ገሬ እሙን። እስኻ ተዘይትህሉ ስታይ ምኾነት ድራማ ናይ ብሓቂ እኮ ብእውነት። እስቲ ሓሳብኩም ኮመንት ኣቐምጡ። ዓርክኻ ሽምግልና ጠይቐለይ ኢልካ ምስ ለኣካዮ ዝገብሮም ነገራት እና እዚ ቪድዮ ሓይራን ረኣዩ። ጓልኩም ሃብና ከንዮ እንዲና መፂና ከዚ፣ ከም ኣዕርኽቲ፣ ብዙሓት ሕማቕን ፅቡቕን ሓሊፍና መፂና ኢና ፍሉጥ እዩ። እቲ ካራክተር እዚ ግን ዝሓዝኩሞ ቤተሰብ ናይ መን ከም ዝጫወት ዘሎ። ሃውና እዩ እቲ ድፍረቱ ማለት እዩ። ምንም እዚ ክትርድዎ ዘለኩም ሓደ ነገር እዩ። ካሊእ ሴሰኛ ምዃኑ፣ ሴሰኛ። ካብ ሴስነቱ ዝተላዕለ ለይጠዓማ ጓል እዩ። ምንም፣ ካሊእ ኣዕርኽቲ እውን ከይድኩም ክትጥይቁ ትኽእሉ ኢኹም። ኩሉ ክነግርኩም ዝኽእሉ ምዃኖም ፍሉጥ እዩ። ክነግርኩም እዮም ማለት እዩ። ካሊእ ይትረፍ፣ እዚ ሰብ እዚ ኣብ ሒሳብ ቡኩ 15 ሳንቲም ተቐማጭ የብሉ፣ ስለ ሓዳር ይውዕል። ብምንታይ መለክዒ ክወግዕ ከም ዝኽእል ዓቢ ድፍረት ከም ዘለዎ ምንም ባዕልኩም ንሪኦ ኢና ዘለና። ኣብ ሰማይ ደመና ዘላ እውን መሬት ኣላትኒ እውን ርኢናያ ኣይንፈልጥን እዚኣ። ምንም ዘጭብጥ ነገር የብሉን። እዚ ሓሳብ እዚ ሪኡ ኣብታ ዳስ ኣይስዕስዕን ድዩ ክብለኒ ሓስብ ዘሎ ክጭፍር እየ ገና። ንሳ ክንሪኣ ኢና ብሓደ ኮይና። እዛ ክብለኩም ዝደሊ ያው ምንም ጓልኩም ተሃብኩምዎ ግን ፀገም የለን። ሙድ ዘለዎ ቆልዓ እዩ። ሙድ ዘለዎ ቆልዓ እዩ። ኣባላሽኻዮ እኮ ኢኻ ዙራይ። ፋሕ ኣቢልካዮ እኮ ኢኻ። እንታይ ክህዎ ኣይመስለኩም ቤተሰብ። እና ናይ ምጭዋት ዓቕምኻ፣ ናይ ምውሳእ ዓቕምኻ ልዑል እዩ። ሞራል ይግባእካ። ናይ ብሓቂ ሞራል ይግባእካ። ብኡ ክነድንቐካ እምበር ስለ ናይ ዓርክነት ኣፍሪስካዮ ኢኻ ግደፍ። ፋሕ ኣቢልካዮ ኢኻ ውራይ። ቁም ነገር ኣይገበርካን። ኣይመስለኩም ቤተሰብ። እስቲ እንዳቐጸልና። ወይዬ ዮናታን የኔ ፍቅር ናፈቀኝ። ሰላም ለእናንተ። ውዴ እንዴት ነህ ዮናታን? አቤት አቤት ቅኔ፣ አቤት ቅኔ። አለሁልህ ውዴ። እንዴት ነህ? እንዴት ነህ የኔ ፍቅር? እየራብሽኝ ቤታ፣ እየራብሽኝ። እኔስ በመሀል በመሀል ትጠማኛለህ ውዴ፣ ውዴ። የኔ እናት። የኔ ፍቅር። ናሆም መቸም ብጣዕሚ እዩ ዝቐኒ ዘሎ እንዳረኣኹም ቤተሰብ። ናሆም ብቐነ ይተኻለ። ዋጠኝ ዋጠኝ። አንቺ ብቻ እግርሽ ይርገጥ እዚህ አዲስ አበባ። ከኤርፖርት ጀምሮ ማንቀረቀብሽ ዳንዬ። ጃኒ ማሪ እንዴት ነሽ? ጃኒ እንዴት ነሽ? አለ ውዴ እንዴት ነሽ? አለ አለ፣ እንዴት ነሽ? ኑሪልኝ ኑሪልኝ። ጃኒ ጸጉርሽ ያምራል። ሰላም፣ እንዴት ነው? ሰላም ነው። ሰላም ነው። ሰላም ብለዋል። ሰላም። ሰላም ሰላም፣ እንዴት ነው? አሁን ሰላም። ኧረ አላላችሁኝም። ሰላም ነው አለ። ሰላም። ዮናዬ። ቅኔ ባይዘ ሓያል ቅኔ። ወይዬ። በምንድን ነው የምንጫወተው? ኢሊሚኔሽን። አይ ቲም ከሆነ ዮናታን ጋር ነው የምፈልገው። አይ አንቺና ሁለታችሁ ነው፣ እኔና ጃኒ ይኖራል። አሁን። ኦኬ ይቻላል። ውዴ። ነይ ነይ ሆዴ፣ ነይ ሆዴ ሆዴ። መጣ ውዴ፣ መጣ መጣ። ማሽቃበጥ ማሽቃበጥ አንበሳ የሚሆን መስሏችኋል? መጣ መጣ ውዴ፣ መጣ። ነይ ሆዴ፣ ነይ ሆዴ። ጃኒ ንኪ ቶሎ፣ ካልነካሻት በጣም ውዴ ወደዚህ። ጃኒ ንኪ ማሪ፣ ቶሎ አገናኝ። ጃኒዬ አይዞሽ አይዞሽ። የሰሞኑን እንትን ነው አይደለ? ጉንፋኑ፣ አይዞሽ። ጃኒዬ ንኪያት። ጃኒ እኮ እህት ናት። ምን ልትላት ነው? ኧረ ልሙት ድሮ በኢየሱስ። ምን አገባሽ እንዴ? እህቴን መንከባከብ አልችልም እንዴ? አይ ለነገሩ እኔ ስለ አንድ ሰው ብቻ ነው የሚያገባኝ። ጃኒ አንቺ እኮ ስለ እኔ አያገባሽም። አይነኩትም እንዴ? አትነኪውም እንዴ ጃኒ? ጃኒ ስታርታፕ ቲዩን ጌሙ። ለምን ትለዋለህ? ምቀኛ ትሁን እንጂ እኔና ዮናታን አለኝ እንዳንገናኝ ነው። ኧረ ውዴ ና። አሁን ትንሽ እናውራ ብዬ እኮ ነው። ምንድን ነው እኔ ወሬ ምን ይዛል? የማንም ማታ ተጫወትኩ፣ ወርዷል ፍራግመንት። የማንም ወሬኛ ወሬ ልስማ እንዴ ደግሞ? በጣም ደስ ኧረ በእናትሽ ጀምር ጌሙ። ዮናታን ዮናታን አልዋሸውም። ፍራግመንት የኔ አንተ። ከዚህ ይመጣ በላህብኝ። ወዬ ወዬ። አልዋሸውም። ፍራግመንት የኔው ወርዷል። ዝም አሉ። ሄሎ። አይቀበሉም እንዴ? እኔ ጊፍት አልሞላ። ሓያል ቅኔ፣ ብጣዕሚ እዩ ቀኒና ባይዘ ናሆም። አልዋሸውም፣ መረጃ አለኝ። አንድ ይቀርሃል። ምንድን ነው? አዎ ጊፍት ጋላሪ ነው። ምን ሆና ነው? ላኪ ላኪ ጃኒ። ምን ሆነ ዛሬ ጃኒ? ጋይስ ጃኒ ስማ፣ ነግሬያለሁ። አሁን ጃኒ በኋላ አለች እንጫወት እንዴ? እኔና ስምን ታስባለህ? ምን አገባኝ እዛው ዮናታን ናት። መስማ እንዴ በቃ እንዴት ነው የሚያስፈልገው ነገር? አያገባኝም እኔ እናት። ጃኒ ላኪልኝ ጌሙን እሺ። እንግዲህ ማንም እንደዚህ ከፍ ዝቅ እንዳደረግሽ አልፈልግም። ኧረ እኔ ሲጃኒ ላይ ነገር ጥፋተኛ ከማያውቁ ሰዎች ጋር ራሴን ማውረድ። ጃኒ ጃኒ ጃኒ። አንድ ችግር የለም። ኣቤት ቅኔ ቤተሰብ፣ ኣቤት ቅኔ፣ ሓያል ቅኔ ኣይመስለኩም? እስቲ ሓሳብኩም ኮመንት ኣቕምጡ። ኣና እናቐጸልና። ሓደሽቲ ፍቁራት እኮ መፂኦምና እዮም ብቲክቶክ። ወይለከ ክንምርቆም እምበር። ብእውነት መንን መንን? ኣይኮኑን እዞም ኣሕዋተይ፣ ውላድኩም ከዓ የርእየኒ። እስኪ ንኺድ እስኪ ንስማዕ ነዚ ቋንቋ ፍቅሪ ከመይ ከመይ እዮም ዝገላልጥዎ ዘለዉ። ጀምሪ እስኪ ዝሓፍተይ ጀምሪ። እሺ ፍቅረይ፣ ኣነ ከዓ ክገልፀልካ እየ። ፅን ኢልካ ብእዝንኻ ዘይኮነስ ብልብኻ ስምዓኒ እሺ ዶ? ስምዓያ። ብልብኻ ስምዓያ፣ ብልብኻ ስምዓያ። ጀምሪ። ካብ ማዕሙቕ ልበይ ዝነቐለ፣ ካብ ሰራውር ደመይ ዝፈልፈለ፣ ብዕምበባታት መሮር ዘጋየፀ፣ ብግሩም ክእለትካን ጥበብካን ዝፈልፈለ ፍቕሪ፣ ብጣዕሚ እየ ደፍቅረካ። ኣቤት ግጥሚ! ህይወተይ ምሳኻ ክኸውን እየ ደሊ። ወላ ኣነ ሓፊረ። በቃ እስኻ ንጉስ ናይ ኩሎም ኢኻ። ሓፊርና። ካብታ ንጉስ ናይ ኩሎም ኢኻ፣ የኸብድን? ሒዘ ምሳኻ ክኸውን እንተዘይኮይኑ ምስ ካልእ ላይፍ ኣትየ ከማን ደስ ኣይብለንን። ብጣዕሚ እየ ደፍቅረካ ፍቕረይ፣ ንበረለይ። ንጉስ ኩሎም ኢኻ እስኻ የኔ ፍቅር። ንጉስ ኩሎም ኢኻ። ኧረ በጃኻ ንእሽተን ቀንሲ። ከይትሓምቕ ከይትሓምቕ። ኣነ ብጣዕሚ እየ ዘፍቅረኪ። ንስኺ ብራቕ ፀሓይ ኢኺ። ኣነ ከማኺ ዓይነት ፍጥረት ርእየ ኣይፈልጥን። ንስኺ ኣዝየ እየ ዝፈትወኪ። ካባኺ ዓይነት ሄዋን ኣብሊፀ ዝሪኣ የብለይን ትርፎ ንስኺ። ብላዕሊ እንታይ ኣለዉ? ብላዕሊ እንታይ ኣለዉ? ብልዕለና እንታይ ኣለዉ? ኣባጅጎ ኣባጅጎ ኣሎ። በቃ ኣነ ከዓ መግለፂ ይብሉን። በቃ ኣነ ከምኡ እየ። ከዋኽብቲ ኣይቁፀሩን እዮም። ፍቕረይ ከዓ ናተይ ፍቕረይ ከዓ ኣይቁፀርን። ከም ረማዲ የሳፍሕ እዩ። ኣይነቅፅን እዩ። ኣብ ጸልማት ትበርህኒ ማለት ድዩ ንደገ ወፂ ቤተሰብ? ብዝኾነ ኣብቲ ቃላት እኳ ቁሩብ እሳ ፊልም ወዲ ፊልም ትርኢ ትኸውን። ንስኻ ከዓ ላይፍ ናይ ኩናት ወዲ ኩናት እናረኣኻ ትፍልይ ንህለካ። እሳ ቁሩብ ኣብቲ ቃላት ናይ ፍቕሪ ቁሩብ ብልጭ ኢላ ኣላ። ገርሂ ትመስል። እወ ቀደምስ ጓል እያ ልበይ ከይትሰብረኒ ትብል ነበረት። ሎሚ ግን ብኣንጻር ተቐይሩ። ልቡ ከይትሰብርዮ ዝሓፍተይ፣ ድንግል ልቡ ከይትሰብርዮ። እወ፣ ውላድኩም የርእየና። እሲ እኮ ስጀምር ሽኩርመም ዘሎ። ኣነ መሪቐን መራቕ ሂበኩም ኣለኹ። ጋዜጠኛ ነሽነሽ ጋር ጀመ። ጋይስ፣ ቤተሰብ መርቕዎም እስቲ። ተስኹም ለመርቕዎም እና ሓሳብኩም ኣብ ኮመንት ተቐምጡ እና እንዳቐጸልና። ባባ፣ ማማ፣ ፍቕረኛ ሒዘያ መፅየ እኒኹ፣ ተፋለጥዋ። ኣሕና ድኺ እዛ ጓለይ? ቱታ። ገብርየ ጎመራ፣ ተኸዳ ነበራ፣ ንዓናይ ናብ ባሕሪ፣ እንታይ ክንባሪ፣ ጥይት ክዓሪ። እንተ ሞትናኸ ኣብኡ ንቐሪ፣ መን ይቐብረና? ሓላፍ መገዲ። ርግዕ በሊ እዛ ጓለይ፣ ርግዕ በሊ። ዋ፣ ርግዕ በሊ፣ ዋ። ከከ ባባ፣ እዚኣ ሃሳስ። ኣታ ኩርኩር፣ ስቕ በል ከይትውደና። ሃሳስ። ዋ። ኣታ ሰራይ፣ ኣታ ከዛ ይነግረካ ኣለኹ፣ ኣውፀያ። ኣውፀያ። ተመሊሳ ካልኣይ መዓልቲ ከይትመፅና እዛ ገዛይ። እግራ ከይትረግፃ ኣይመስለኩም ቤተሰብ። እና እንዳቐፀልና። ሰበር ዜና። ሰበር ዜና። ጀነራል ታደሰ ወረደ፣ ዶክተር ደብረጽዮን ገብረ ሚካኤል፣ ፈትለወርቅ ገብረ እግዚኣብሄር፣ ጌታቸው ረዳ፣ ጀነራል ጻድቃን ገብረ ትንሳኤ፣ እዚኦም ኩሎም ተጋሩ እዮም። ሞይቶም እዮም ዘይትለና ብሮ፣ እዚኦም ኩሎም ሞይቶም ዘይትለና። ተጋሩ ምዃኖም ንፈልጦም እንዲና፣ ኣይመስለኩምን ቤተሰብ? እና እንዳቐጸልና እስቲ። ኣረኻኺቡለይ፣ ኣረኻኺቡለይ። ናብ ምንታይ ኪ ሲስተር? እስቲ እንዳረኣናያ እዛ ቪድዮ፣ እስቲ ሓቢርና እዛ ቪድዮ ንረኣያ። ኣረ ቦይ፣ ካብታ ኢኻ ኮይንካ፣ ናይ ኢኻ ትወስደኒ ዘለኻ? ብሱር ለማዓት ብጣዕሚ ኢኻ ኣሐጒስክኒ። ተሊኺ ወርቂ፣ ተሊኺ ጨርቂ፣ ተሊኺ ዕንቁ፣ ደስ ዘለኪ ክገዝአልኪ። ሰብ ክንዲ ዝሞተ ኣይገይሩልካ፣ እንታይ ኢኻ ሰሚዕካ ንገረኒ። ኣንተ ወማ ስዋ ክሰቲ ኢለ ናብቲ እንዳ ለማሽ ኣትየ። መን ድዩ ነይሩ? እቲ ናይ ድርጅትኩም ሓላፊ። እንታይ ድዩ ኢሉ ነይሩ? ኣብቲ ድርጅትናስ ይጥዓምክዋ ጓል የላን ኢሉ ነይሩ። ካብኡ ኣነና መምህር እትው ኣለናስ ብዘይካ ሓንቲ እምበር ኩለን ጥዒመየን እየ ኢለ። ከመይ ድየ ሕጉስ ኢለልኪ። ብዘይካ ሓንትስ ንኹለን ጥዒመየን እየ ኢሉካ? እዎ፣ ብሱር ይጥዓምክዋ የላን ይብል ነይሩ። ከመይ ድየ ኩርዕ ኢለ። ምስ መን ደኣ ይኸውን? ምስ ራሄል ነይሩ እዩ፣ ምስ ሰምሃል ነይሩ እዩ፣ ምስ ቤቲ እውን ነይሩ እዩ። ኣሃ፣ ሰበይቲ ምርኣያ ትኸውን። ዋ፣ ኣንቲ በሃም፣ ንዓኺ ኸ? ንዓይ ማ ኣረኻኺቡለይ እዩ። ተበሊዕኻ ቦይካ ኣይመስለኩም ቤተሰብ። እና ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም። ሸር፣ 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 ኣሰይ፣ ሸር፣ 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 ላይክ።